ፊርማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሕራይ ሰላም፣ ከመይ ሓዲርኩም? መጀመርታ ነዚ ዝተገብረልና ዕድመ ከመስግን ይፈቱ ማለት እዩ። ብፍላይ ምምሕዳር ጎዳይፍ ዝገበርዎ መደብ ናይ ብሓቂ ጽቡቕ እዩ። እቲ ተመክሮ ምስግጋር ማለት እዩ። ሓቂ ሓይሽ ከምዚ መሰለኒ ነይሩ እቲ መደብ ኣብ ውሱናት ተጻወቲ ጥራሕ ይመስለኒ ነይሩ። ብዙሕ ምድላዋት ኣይገበርናን ኣብ ከመይ ከም ተሕልፈሉ ማለት እዩ። ግን ኩሉ ሻዕ ከምቲ ዝፍለጥ ብማውንቴን ባይክ ጀሚረ፣ ብኡ ጌርና እቲ ናይ ዞባ ማእከል፣ ደልታ ናይ ናሽናል ቲም፣ ብኡ ጌርና እቲ ናይ ፕሮፌሽናል ማለት እዩ። ስለዚ ነቶም ተጻወትቲ ብፍላይ ነዞም ናይ ሕጂ ናይ ማውንቴን ኣነ ክብሎም ዝደሊ፣ እቲ ግዜ ማለት ኣብ ግዜይ ዝነበረ ብድሕረይ ዝነበረን ኢቭን እዞም ናይ ሕጂ ኣሰልጠንቲ ከም በዓል ሳምሶም ዘለዉ እቲ ግዜ ብዙሕ ምፍልላይ ዝግበር ዘሎ ካብኡ ናብኡ ቢንያም ኣብቲ ናይ ሕጂ ግዜ ርኡይ ለውጢ ዘምጽእ ዘሎ እዩ። ስለዚ ቀደም በቲ ዕድመ ንውከል ኔርና፣ ማውንቴን 2 ዓመት ገብር ኣለካ፣ 1 ዓመት ብኡ ጌርካ ዳኮርሶ ገለ። እቲ እንድሕር ርኢና ግን ኣብ ሕጂ ብፍላይ 2020፣ 2021 ቱር ፍራንስ እዚ ዝዓበየ መለክዒ ደቂ 20፣ 21 ዓመት እዮም ዝዕወትሉ ዘለዉ ማለት እዩ። ስለዚ እቲ ናይ ማውንቴን ባይክ ብዝተኻእሎም ጽቡቕ ገይሮም ኣጽፊፎም ተኺሎም ኣብ ዳኮርሶ እቲ ዕድመ ሕጂ እዩ ማለት ምባል እዩ፣ እቲ ብሕጽር ዝበለ ማለት እዩ። ስለዚ እቶም ተቐዳደምቲ ቀንዲ ጎኒ ጎኒ እታ ብሽክለታ እቲ ናይ ፍልጠት እንድዩ። ብዙሕ ብዙሕ ኣብቲ ብሽክለታ ብፍላይ ኣብቲ ናይ ብሽክለታ ዝጠቅም ትምህርቲ ብዙሕ ክጸቕጡ ኣነ ይላቦ። ጎኒ ጎኒ እቲ ናይ ትሬኒንግ፣ እቲ ናይ ልምምድ፣ እቲ ናይ መግቢ ማለት እዩ። ኣብቲ ናይ ልምምድ ብዙሕ ዘሰክፍ ብዙሕ ኣሎ ኢለ ኣይግምትን። ምኽንያቱ ኣለይቲ ኣለዎም፣ ኣሰልጠንቲ ኣለዎም፣ ብኡ ገይሮም እቲ ደረጃታት ይወራረስ እዩ ካብ ማውንቴን ናብቲ ጋንታታት። ስለዚ እሱ ጽቡቕ እዩ ዝኸይድ። ብፍላይ ግን ቁሩብ ኣብቲ ሪካቨሪ ገዛ ምስ ተመልሱ እቲ ሓደ ሓደ መግብታት ማለት እዩ፣ ዋላ ኣብቲ ብምምሕዳር ዝግበር፣ በተን ጋንታታት ዝግበር ቁሩብ ድሕር ስለ ዝበለ፣ እዚ ኸኣ እቲ ተጻዋታይ እዩ ክዕርዮ ዝግባእ። ዝበልዖ ክፈልጥ ኣለዎ፣ ዝሰትዮ ክፈልጥ ኣለዎ፣ ኩሉ ነገር ማለት እዩ። ካብ ማውንቴን ባይክ ሕጂ ኸኣ ጎኒ ጎኑ እሱ እዩ እቲ ትምህርቲ ክመሃር ዘለዎ ዘብለኒ ዘሎ። ሓንቲ ነገር ክበልዑ ከለዉ ካብኣ ክንደይ ካሎሪ ወይ ክንደይ ካርብስ፣ ክንደይ ፕሮቲን፣ ክንደይ ፋትስ ይረኽቡ ኣለዉ ክፈልጡ ኣለዎም። ስለዚ ልክዕ ንሕና ኣብዚ ሕጂ በጺሕና ዘለና ከምቲ ናቶም ብዙሕ ደመኩረና ነገር ኣይነበረን። ኢቭን ዝረኣየና ቅድሜና ዋላ ሓደ ነገር ኣይነበረን። ሓደ ኣነ ክጅምር ከለኹስ ዳንኤል UCI ከይዱ ነይሩ። ኢቭን ፕሮፌሽናል ኣይኮነን ነይሩ ማለት እዩ። ሕጂ ግን ፕሮፌሽናል ኮይንካስ ዓበይቲ ዓወታት ከም ዝዕወት እውን ይርእዩ ኣለዉ። ስለዚ እቲ ማይንድሰት ኣብ ቦትኡ ክኾን ኣለዎ፣ ክኣምኑ ኣለዎም። ቀንዲ ግን እቲ ኣነ ዝዓበየ ማለት ክብላ ዝደሊ በቃ ክመሃሩ ጥራሕ እዮም ዘለዎም። ኤዱኬሽን፣ ኤዱኬሽን እስካዕ መወዳእታ። ብዙሕ ግዜ ዓለም ኣብ ሓንቲ ቁሸት ክበሃል ሰሚዕና ንኾይና ብዙሕ ግዜ። ሕጂ ግን ኣብ ሓንቲ ስትሬት እያ ኮይና፣ ጃስ ኣብ ሓንቲ ጎደና እያ ኮይና ዘላ። እዞም ሰባት ሕጂ ብውልቆም ብዙሕ ጻዕሪ ክጽበዮም እዩ። ካብ ብሽክለታ ወጻኢ ከንብቡ፣ ክጽዕሩ ክኽእሉ ኣለዎም። ብልክዕ ኣብዚ ዝኾነ ዝተጻሕፈ መጽሓፍ የለን ናይ ብሽክለታ፣ ብፍላይ በቲ ቋንቋና ማለት እዩ። ብዙሕ መጽሓፍ ተጻሒፉ እዩ፣ ግን እሱ ነቲ ታሪኽ ዝገልጽ እዩ፣ ነቲ መን ስዒሩ ታሪኽ እዩ። ጃስት እንታይ ትገብር፣ እንታይ ትገብር ዋላ ሓንቲ የለን። ቁሩብ እቲ ቋንቋ ብርትዕ ክብል እዩ። ምስ ኣሕዋቶም ድዮም ዓበይቲ ነገራት ኮይኖም ባስ በቃ ሰርች ክገብርሎም ክመሃርሎም። ሆፕፉሊ ኣብ ዝመጽእ ዓመት ብትግርኛ ሓንቲ መጽሓፍ ክትሕተም እያ ብሱራፌል። ንሳ ኸኣ ንጀመርቲ ብዙሕ ክትጠቅም ኢላ እምነት ኣለኒ። ኣብ ኩሉ ማለት እዩ፣ ኣብቲ ናይ ትሬኒንግ፣ ኣመጋግባ ኩሉ ማለት እዩ። ስለዚ ስጋዕ ሽዑ ግን ሓደ ነገር ክመሃሩ ጥራሕ እዩ ዘለዎም። እቲ ዕድሚኦም ከኣ በዚ ናይ ሕጂ ሰብ ክገብርዎ ኣለዎም። ኣትሊስት ወዲ 20 ዓመት ቱር ፍራንስ ከም ዝስዕር ክኣምኑ ኣለዎም። ኣብ 14፣ 15 ዳ ኮርሶ ሰጊሮም ዓበይቲ ዓወታት ክዕወቱ ክኽእሉ ኣለዎም። እቲ ዝገብርዎ ዘለዉ ልምምድ ቁሩብ ክሰምዑ ክኽእሉ ኣለዎም፣ ነብሶም ክሓቱ ክኽእሉ ኣለዎም። ብዙሕ ኣብዚ ሕጂ ግዜ ብዙሕ እቲ ናይ ዕርክነት ትርኢኻ ተብሪኻ ጽቡቕ ነገር እዩ፣ ግን ሓደ ዓርክኻ ገይርዎ ማለት ንዓኻ ዝሰማምዐካ ማለት ኣይኮነን። ስለዚ ብጥብቕ ዝበሉ ነቶም ኣሰልጠንቲ ክሓቱ ክኽእሉ ኣለዎም፣ ዝተሰምዖም ስምዒታት ከብሉ ኣለዎም። ንዓና እውን ዋላ ሓንቲ ጸገም የብሉን። ኣብ ጎንና መጺኦም ፍሉጣት እዩ ዝመስሎም ሕቶ ክሓቱ ኣለዎም። ሓደ ነገር ትገብሮ ክትፈልጥ ኣለካ፣ ድሓር ኢኻ ነቲ ነገር ትገብሮ ማለት እዩ። ስለዚ በቃ ክመሃሩ ጥራሕ እየ ዓቢ ናተይ ዓቢ ለበዋ ማለት እዩ። ብፍላይ ከኣ ብሽክለታ ጸቒጦም ናይ ኣመጋግባ ናይ ትሬኒንግ ማለት እዩ። ኦፍ ኮርስ ትምህርቲ ጽቡቕ እዩ፣ ኩሉ ሰብ ተማሃር ይብለካ እዩ። ግን ኣነ እቲ ዝብል ዘለኹ እቲ ኣካዳሚ ትምህርቲ ኣይኮነን። ኣነ 11 ክፍሊ ወዲኤ ሕጂ ተመሊሰ ክሓስቦ ከለኹ ወላ ሻምናይ ክፍሊ እውን እኹል እዩ። ጥራሕ እቲ እንግሊሽ ጥራሕ ኣንብብ ሓደ ሓደ ክሕግዘካ ማለት እዩ። ኢቨን 12 ምውዳእ ኣየድልየካን እዩ፣ ተቓዳማይ ንክትከውን ማለት እዩ። ስለዚ ካብቲ ኣካዳሚ ወፂኦም ሲ ኣብቲ ናይ ስፖርት ሞር ክትመሃሩ ክትፀቕጡ ጥራሕ እየ ኣነ ዝላቦ። እቲ ኣካዳሚ ከዓ ጎኒ ጎኒ ማለት እዩ። ከመይ ውዒልኩም ኩላትኩም? ብምቕጻል ኣነ ኮድ ፈልየ የብለይን። መጀመርታ ንንኡስ ዞባ ክለብ ጎዳይፍ ብሓፈሻ ንኩሎም ሓለፍትን ሰብ ስልጣንን ጀሚረ ክሳብ ኣብቲ ዝለዓለ ደረጃ ዝበጽሕ ኣብ ክለብ ጎዳይፍ እየ ነይረ። ከምቲ ኩሉ ሰብ ዝፈልጦ ማለት እዩ። ብዙሕ ኣብ ጎዳይፍ እውን ስራሕ ኣብዚ እዩ፣ ኣብዚ እውን ነይሩ ገዛና። ስለዚ ካብ ልቢ ልዑል ዝኾነ ምስጋና ከቕርብ እፈቱ ንኩሎም ማለት እዩ። ኣሰልጠንቲ፣ ንምምሕዳር ንባዕሎም ዝገብሩልና ዝነበሩ ፍሉይ ደገፍ ብልቢ ከመስግኖም እደሊ። ብምቕጻል ናተይ ተመክሮ ብዙሕ ከውርስ እኳ ኣይደፍርን እየ። ስለምንታይ ብልዕለይ ዝሓለፉ ወይ ብዙሕ ዓመት ዝገበሩ እቲ ቅድም ብሽክለታ ኦረዲ መርሃዊ ገሊጽዎ እዩ። ካብቲ ናቱ ፍልይ ደብል የብለይን። ጥራይ ኣነ እታ ሓንቲ ክብላ እደሊ፣ ብዙሓት ዓበይቲ ኣሰልጠንቲ ኣብ ጎንና ኣለዉ፣ ከምዚ ንፈልጦ ማለት እዩ። ንዕኦም በቲ ዝድለ ክንሰምዖም፣ እቲ ኩሉ ግዜ ንዓና ዝህቡና ሓበሬታሲ ንዓና ዝጠቅም እምበር ንዕኦም ንምልኣሎም ዋላ ሓንቲ ነገር የብልናን። ብዓብዩ እውን ምምሕዳር ማለት እዩ። በቲ ዝግባኣ ኩሉ ነገር ትገብር ነይራ እያ ክሳብ እዚ ሕጂ ግዜ፣ ካብ ዝነበርናዮም ክሳብ ዘለናዮ ግዜ ማለት እዩ። ኩሉ ዓቕሞም ሓንሳብ ሓንሳብ ብዙሕ ዘረባ ትሰምዕ ኢኻ፣ ከምዚ ደይገበሩልና፣ እዚ ደይጉደሉልና ማለት። እሶም በቲ ዓቕሞም እዮም ዝገብሩ። ንሕና ኣብ ዝለዓለ ደረጃ በጺሕናስ ዝመለስናሎም ነገር ዋላ ሓንቲ የብልናን ማለት እዩ። እቲ ኩሉ ነገር ዝወጽእ ወጻኢታትሲ ንዓኻ ረብሓ ተዘይኮይኑ ንዕኦም ዝምለሰሎም ዋላ ሓንቲ ነገር የለን፣ ካብ ግዜኦም ኣትሒዝካ ማለት እዩ። ስለዚ እዚ ኩሉ ነገር ዝግበርሲ ንዓኻ ረብሓ እዩ፣ ነቲ ተቐዳዳማይ ብውልቂ ማለት እዩ። ነቲ ዝኣልየካ ዘሎ ሓላፊ ወይ ዝኣልየካ ዘሎ ኣሰልጣኒስ ዝምለሶ ነገር ዋላ ሓንቲ የለን። እዚ ኩላትና ክንፈልጦ ዘለና እዩ ማለት እዩ። ብሓፈሻ ኩሉ ክረአ ከሎ ንሓደ ሰብ ዕላማ ተለዎሲ መወዳእትኡ ክበጽሖ ግድነት እዩ ማለት እዩ። ዕላማ ብዘይ ስራሕ ከዓ ትርጉም የብሉን። ስለዚ ብዝተኻእለ መጠን ልዕሊ ዓቕምኻ እውን ክትሰርሕ ትኽእል ኢኻ። ኣብቲ ዘለካ ኩሉ ደረጃ ወይ ኩሉ ንዋታውን ኣሰልጣኒ ዝኾነ ኩሉ በብደረጅኡ ዝኾነ ነገር ተተዋሂብካስ ተርፍ ናትካ ስራሕ ጥራሕ እዩ። ስለዚ ብዝተኻእለ ስኒ ኣብ ኮርሶ መወዳእታ ነገር የብሉን። እዚ በጺሕናዮ ዘለና ሕጂ መጀመሪ ኮይኑ ኢና ኣይስምዓኒ። ከምዚ ዝግለጽ ዘሎ ናይ መርሃዊ ደቂ 20 ዓመት ስኒ ኣብ ግራንድ ቱር 21 መዓልቲ ዓወት ኣመዝግቡ ኣለዉ። ንሕና ከዓ ወዲ 21 ወዲ 22 ኮይና ስቴጅ ስዒርና። ኦረዲ ዝበጺሕናዮ ዘለና ስኒ ሕጂ ግዜ ኣይኮነን፣ ልዕሊኡ ጥራሕ ኢና ክንሓስብ ዘለና። ከም ዝረኣናዮ ሓደ ኣብ ቅድሜኻ ናትካ ሞዴል ተለካ ስኒ ልዕሊኡ ጥራሕ ኢኻ ክትሓስብ ትኽእል። እቲ እሱ በጺሕዎ ዘሎ ስኒ ኦረዲ ውኩል እዩ፣ ተወዲኡ እዩ። ሓንቲ ዓወት ምስ መጸት ከዓ ታሪኽ ኮይና እያ ትሓልፍ በብናታ ደረጃ ማለት እዩ። ሕጂ ብዝተኻእለ መጠን ክምልኣሉ ኣይክእልን እየ ማለት ኩሉ ተገሊጹ እዩ። እቲ ኣመጋግባ፣ ናይ ዕረፍቲ ግዜ፣ ትሬኒንግ ዝወሃብ ካብ ኩሎም ኣሰልጠንቲ ብግቡእ ክትሰርሖ፣ እሱ ዘይኣኽለካ እንተኾይኑ እውን ብውልቅኻ ክትውስኽ ትኽእል ኢኻ። ማለት ኩሉ ነገር ናይ ውልቅኻ ጻዕሪ ተሓዊስካሉ ኢኻ ኣብ ዓወት ክትበጽሕ ትኽእል። ስለዚ ብዝተኻእለ መጠን ብምሉእ ልብኻን ወይ ብምሉእ ናትካ ዝተኻእለካ ጻዕሪ ጌርካ ከመይ ጌርካ ንዓወት ትሓስብ። ዓወት ጥራይ ዘይኮነ ኸኣ ኩሉ ግዜ ልዕሌኻ ተሓሲብካ ኢኻ ኣብቲ ዝለዓለ ደረጃ ትበጽሕ። ስለዚ ኦረዲ ኸኣ ሓደ ዝኾነ ሳምፕል ዝኾነ ናይ ሃገርና ብዙሓት ተቐዳደምቲ ወይ ብዙሓት ፕሮፌሽናል ኣለና ማለት እዩ። ዝኾነ ሕቶ ተሎ ንሕና እውን ክንምልሰልኩም ድሉዋት ኢና። ብዝተኻእለ መጠን ብምሉእ ልብኹም ምጽዓር ጥራሕ እዩ። ኣብዚ ዘለኹም ሒዝኩም።